ቤትና፣ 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 ቤትና። ቤትና፣ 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 ሆይ፣ ቤትና፣ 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 ጠሚና ኮነ፣ ጠሚና ኮነ፣ ነዕርፈላ ቤትና፣ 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 ቤትና። ኣብ ቤትና ኢንተርቴይመንት ዝደለኹሞ ስራሓት ስነ ጥበብ ናባኹም ጆባ ንብለኩም። ኮሜዲ፣ ፊልም፣ ዝተፈላለየ ደርፍታትን ሼር፣ ላይክ፣ ኮመንት፣ ሳብስክራይብ ምግባርኩም ሕጉሳት ኢና። እስኺ፣ እስኻ፣ እስኹም፣ እስኻትክን ኩልኹም ምርጫኹም ኣብ ቤትና ኢንተርቴይመንት ይኹን። ቤትና፣ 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 ቤትና። ቤትና፣ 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 ቤትና። ግን ብኻልእ ኣይትረድእዎ። ማለትሲ ከም ደራፋይ ጥራሕ። ከም ደራፋይ። ናሆም መስተ የድንቕ እየ። ወግዒ ምስ ድምጻዊ ናሆም ዮሃንስ መስተ። መንእሰይ ድምጻዊ ናሆም ዮሃንስ መስተ ኣብዚ ሕጂ እዋን ልዑል ተሰማዕነት ዘለዎ ድምጻዊ እዩ። በብእዋኑ ዝዘርግሐን ንጽል ደርፍታቱ ኣብ ልቢ ተኸታተልቲ ብምእታው ልዑል ቁጽሪ ዘለዎም ሰዓብቲ ከጥሪ ኣኽኢለንኦ እየን። ኣብ ዲጂታላዊ ዕዳጋ ዩትዩብ ንዝተጎናጸፎ ኣሃዛት ብምርኣይ ተሰማዕነቱ ንምግንዛብ ኣየሸግርን። ሰብ እንታይ ዘይበለ ትብል ንጽል ደርፉ ኣስታት 10 ሚልዮን ተዓዘብቲ ብምርካብ ካብ ደርፍታት ሃገርና ኣብ ቅድሚት ትርከብ። ጽብቕትን ዕይንትን፣ ተረሲዑ፣ ዘይእድብቲ ዝብላ ንጽል ደርፍታቱ ካብ 4 ክሳብ 6 ሚልዮን ተዓዘብቲ ብምርካብ ኣብ ብሉጻት ተዓዘብቲ ዘለወን ደርፍታት ሃገርና ይስርዓ። ኣብ ቀረባ እዋን ብኣውድዮ ጥራይ ዝተዘርግሐት ጉያ ጉያ ዘርእስታ ንጽል ደርፉ ድማ ነቲ ባዕሉ ሒዝዎ ዝጸንሐ ብዝሒ ተረኣይነት ብዕጽፍታት ብምምሕያሽ ምስ ኣህጉራዊ ተፈላጥነት ዘለዎም ድምጻውያን ብምውድዳር ኣብ ዝተፈላለያ ሃገራት ኣብ ደረጃታት ቢልቦርድ ክትኣቱ በቒዓ እያ። ብ1988 ኣብ ካምቦ ፖሊስ ዝተወልደ ናሆም ገና ኣብ ሕቑፊ ኣዲኡ እንከሎ ናብ ሰታእንታ ኦቶ ብምኻድ ኣብኡ ዓብዩ። ናሆም ናይ መባእታ ደረጃ ትምህርቱ ኣብ ቤት ትምህርቲ ሳሊና፣ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ብድሆ፣ ናይ ካልኣይ ደረጃ ትምህርቱ ድማ ኣብ ካልኣይ ደረጃ ቤት ትምህርቲ ሳንታ ኣና ተኸታቲሉ። ኣብዚ ሕጂ እዋን ኣባል ጉጅለ ባህሊ ከዋኽብቲ ሪም፣ ኮሚሽን ባህልን ስፖርትን ዝኾነ ድምጻዊ ናሆም ናይ ሎሚ ዕዱምና ጌርናዮ ኣለና። ሰናይ ምክትታል። ካብ እዋን ቁልዕነትካ ክንጅምር። ሓራይ ጽቡቕ። ካብ ሰለስተ ኣዋልድን ሰለስተ ኣወዳትን ዝሓዘት ስድራ እየ ተወሊደ። ኣነ ሓምሻይ ውላድ ናይ ስድራና እየ። ብትሕተይ ሳምራዊት ሓብተይ እኳ እንተላ፣ ዳርጋ ከም ሓሳስ ልደ ሓንቂቐ እየ ዓብየ። ከም ቆልዓ ከመይ ኔርካ? ብንእሽተይ እንከለኹ ውዑይን መስሓቕን ከም ዝነበርኩ እዮም ገዛና ዝነግሩኒ። ቁሩብ እናዓበኹ ኣብ ዝመጻኹሉ ግን ዝተጋነነ ሕፍረት ዝነበረኒ ቆልዓ እየ ነይረ። ክሳብ ዝቐረባ ዕድመይ እውን ከምኡ እየ ነይረ። ሕጂ ከመይ ከም ዝጠፍኣለይ ኣይፈልጥን። ከምዚ ዓይነት ባህርያት ሒዝካ ናብ ደርፊ ክትኣቱ እሞ ኣይተሸገርካን? ንኸምኡስ ኣይሸገረንን። ዝገርመካ፣ ወላ ኣብቲ እምብዛ ሓፋር ዝነበርኩሉ እዋን ኣብ ገዛውትና ክራር ይሃርም ነይረ። ወላ ብዙሕ ሰብ ተኣኪቡ ድምብርጽ ኣይብለንን ነይሩ። ኣብ መድረኽ እንተወጽየ ወይ ክራር እንተሒዘ ሕፍረተይ ይጠፍኣለይ ነይሩ። ኣብ ካልእ ህይወተይ ግን ዝተጋነነ ሕፍረት እዩ ነይሩኒ። ብኸመይ ኢኻ ናብ ሙዚቃ ኣቲኻ? ወዲ 9 ዓመት እንከለኹ እየ ክራር ኣልዒለ። ኣብ ገዛና ምናሴ ሓወይ ዘምጽኣ ኣብ ልዕሊ ከረዴንሳ ትቕመጥ ክራር ነይራ። እቲ ህንጥይነት ካብ ምንታይ ከም ዝመጸ ኣይፈልጥን፣ ንሱ ምስ ከደ ኣውሪደ ይሃርማ ነይረ። ወላ ሓንቲ ኣፍልጦ ስለ ዘይነበረኒ ብዝመጻለይ ይፈታትና እሞ ይዓግብ ነይረ። ፈጺመ ድማ ዘይመንዋ ነይረ። ጓህሪ ሽሙ ወዲ ገዛውትና እዩ ዝቓንየለይ ነይሩ። በቃ ሽዑ ምስ ሓዝኳ ፍቕሪ ሓዲሩኒ። ፈጺመ ድማ ኣይገደፍኳን። ክራር ክትጻወት ብፍሉይ ዝደረኸካ ሰብ ነይሩ ዶ? ኣብ ገዛውተይ ዝጸለወኒ የለን። ብህንጥዩነት እየ ኣልዒለያ። ካብ ስድራ ቤተይ ተቓውሞ ኣይነበረን። ወላ ምናሴ ሓወይ ንብረት ሕድሪ ከይትበላሾ ኢሉ እንተዘይኮይኑ ካልእ ተቓውሞ ኣይነበሮን። ብድሕሪ እዚ ግን ፍሉይ ድርኺት ዝፈጠረለይ መሳቶይ ዝኾኑ ዓንዲት ዕቑባይን ተመስገን ያሬድን ኣብ ቴሌቪዥን ክራር ሒዞም ክደርፉ ምስ ረኣኹ እዩ። ብድሕሪኡ ኣጸቢቐ ክደፍኣሉ ጀሚረ። ኣብቲ እዋን ብዘይካ ክራር ምህራም ካልእ ሕልሚ ኣይነበረንን። ዝዝክሮ ምስ ሓደ ዓርከይ ኣብ እንዳ ፋግሮ ሞያ ክመሃር ጀሚረ ነይረ። ይኹን እምበር ልዕሊ ክልተ ሰሙን ክቕጽል ኣይከኣልኩን። ኣብ ሙዚቃ ክደፍእ ኣደይን ናሱ ሓወይን ይድግፉኒ ነይሮም። ኤሌክትሮኒካዊት ክራር እውን ቅድሚ ሰበይ ገዚኦምለይ። ብኸምዚ ድማ ቀጺለ። ብድሕሪኡ ኸ? ብድሕሪ እዚ ኣብ ቤት ትምህርቲ ብድሆ ሻድሻይ ክፍሊ እናተምሃርኩ ኣብኡ ኣብ ዝነበረት ጉጅለ ባህሊ ተጠርኒፈ። እታ ጉጅለ ጽቡቕ መሰረት ኮይናትኒ። ብዙሓት ንፉዓት ደረፍቲ ነይሮም። ከም በዓል ሳባ ሳምሶም፣ ብደገ ዝሕግዙና ሙዚቀኛታት ከም በዓል ዳንኤል ወድላይነ፣ በረኸት ጣልያን ነይሮም። ብዙሕ ተቐባልነት ስለ ዝረኸብኩ ድማ ደሓር ናብ ናይ ሃማማት ንጥፈታት ኣትየ። ኣብ ንኡስ ዞባ ደቡባዊ ምብራቕ ትነጥፍ ምስ ዝነበረት ጉጅለ ባህሊ ሓበን ነይረ። ኣብቲ እዋን ካልእ ጉጅለ ባህሊ ናጽነት ትበሃል ነይራ። ኣዝየ ዘድንቖም ድምጻውያንን ሙዚቀኛታትን ዝሓዘት ብምንባራ ናብኣ ክሰግር ይሓልም ነይረ። ብፍላይ ተላሃይቲ ናይታ ጉጅለ ክሳብ ሎሚ ክርስዖም ዘይክእል ዓቕሚ ነይርዎም። ኣብ መንጎ ግን እዚ ንጥፈታት ስለ ዝዛሕተለ ናብ ጉጅለ ባህሊ ማትኣ ኣትየ። ሓደ ዓመት ጸኒሐ ድማ ኣብ 2006 ኣብ ትሕቲ ባህላዊ ጉዳያት ሚኒስትሪ ትምህርቲ ናብ ትጥርነፍ ዝነበረት ጉጅለ ባህሊ ከዋኽብቲ ሪም ተፈቲነ ኣትየ። ካብቲ ግዜ እቲ ኣትሒዘ ድማ ኣብታ ጉጅለ ይነጥፍ ኣለኹ። ምስዘን ጉጅለታት ካብ ምስራሕ እንታይ ከሲበ ትብል? ንሓደ ድምጻዊ ይኹን ሙዚቀኛ ኣብ ጉጅለ ተጠርኒፍካ ምስራሕ ብዙሕ ረብሓ እዩ ዘለዎ። ብፍላይ ምስ ጉጅለ ባህሊ ሓበንን ከዋኽብቲ ሪምን ዳርጋ ኣብ ሙሉእ ኤርትራ ዑደት ኣካይደ ምርኢት ኣቕሪበ እየ። እዚ ኸኣዩ ኣብ ሞያይ ክዓቢ ሓገዝ ገይሩለይ። ብዘይካዚ ኣብ ገዛውትና እውን ናተይን ናይ ስቲፍ ኣዛን ዝበሃል ሃራሚ ክራር ዓርከይን ባንድ ነይርና። ምስ ካልኦት ብጾትና ብምዃን ንጻወት ነይርና። ንዓይ እዚ እዩ ተመክሮ ኮይኑኒ። ናትካ ደርፊ ሒዝካ ናብ ህዝቢ ዝቐረብካሉ መዓስ እዩ ነይሩ? ምስ ጉጅለ ባህሊ ሪም ድሕሪ ምጥርናፈይ ናብ ታዕሊም ወሪደ ነይረ። ካብኡ ምስ መጻኹ ኣብ 2008 ማለት እዩ መበል 17 ዓመት ጽምብል ናጽነት ንምብዓል ምድላዋት ይግበር ነይሩ። ደሓር ሓንቲ ብመምህር ነጋሲ ገብረ ድንግል ዝተዳለወት ኣርኪበ ትብል ደርፊ ሳምፕል ከእትዋ ተዋሂባትኒ። እታ ደርፊ ንኻልኦት ድምጻውያን ክትወሃብ ዝተዳለወት እያ ነይራ። ደሓር ግን ጽቡቕ ገይረ ስለ ዝደረፍኳ መምህር ነጋሲ ኣነ ከቕርባ ከም ዘለኒ ነጊሩኒ። በዚ ኸኣ ኣብ ስታድየም ኣብ ዝነበረ ወግዓዊ ጽምብል ናጽነት ደሪፈያ። ጽቡቕ ተቐባልነት ድማ ረኺበላ። ብድሕሪኡ ዝሰራሕካያ ደርፊ እንታይ እያ ነይራ? ብድሕሪ እዚ ሓንቲ ዘለናዮ ክጥዕም ትብል ደርፊ እየ ኣዳልየ። እዛ ደርፊ ኣብ 2010 ከባቢ እየ ኣዳልየያ። ኣብቲ እዋን ኣብ ጽቡቕ መገሻታትን ምርኢታትን ኢና ነይርና። ኣብ ጉጅልና ብዙሓት ንፉዓት ድምጻውያን ስለ ዝነበሩ ክንወዳደር ከይተፈለጠና ደሓን ዓቕሚ ኣጥሪና። ናይ ስቴጅ ፍቕርን ተመክሮን ዝሓደረኒ ሽዑ እዩ። በዚ ኸኣ ገለ ኣዕሩኽተይን ሞያውያንን ካሴት ንምድላው ዘኽእል ዓቕሚ ከም ዘጥረኹ ነጊሮምኒ። እቲ ስራሕ ከኣ ጀሚረዮ። ኣብ ከምዚ እንከለና ንምርኢት ናብ ዓሰብ ኣብ ዝኸድናሉ ኣብ 2010 ብዙሓት ደቂ ገዛውተይ ረኺበ። ኣብኡ ቦትኦም ደቂ ገዛውተይ መተዓብይተይ ዝነበሩ እዮም። ምስኦም ኣብ ናይ ዕረፍቲ ግዜ ንዛወር ነይርና። ኩሉ ዓሰብ የዛውሩኒ ነይሮም። ደሓር ኣብ ሓደ ቦታ በዓል ዶግላስ ቻንድል ዝበሃሉ ዓበይቲ ደቂ ገዛውትና ረኺብና። ነቲ መኣዶም ተጸንቢርናዮ። እቲ ዋዕዋዕታን ሰሓቕን ብጣዕሚ ዓሚሩ። ኣብ መንጎ እቲ ዕላል ዶግላስ፣ "ኣታ ቆልዓ፣ ኣኻኺብካና እምበር ዘለናዮስ ክጥዕም" ምስ በለኒ፣ ብዙሕ ተምሳጥ ፈጢራትለይ። ንዕኡ እውን በዛ ሓሳብካ ናብ ደርፊ ክቕይራ እየ ኢለ ቃል ኣትየሉ። ድሕሪ ክልተ መዓልቲ ንተኽለ ፋኑስ ማለት ማዕረባ እቲ ሓሳብ ሂበዮ። ናብ ዳንኤል ብፁዕ ኣምላኽ ሓቢሩኒ። ብሓባር ሰሪሕናያ። ኣብ 2011 ድማ ከም ንጽል ደርፊ ዘርጊሐያ። ተቐባልነታ እሞ ከመይ ነይሩ? ደሓን እዩ ነይሩ። ልዕሊ ኩሉ ግን ነቲ ስነ ጥበብ ጸቒጠ ክሰርሓሉ ከም ዘለኒ ተረዲእኒ። ናብ ምድላው ካሴት ኣድሂበ። ዮርዳኖስ ሓብተይ ከኣ ኩሉ ወጻኢታት ክትሽፍኖ ምዃና ገሊጻትለይ። ካብ ሽዑ ጀሚረ ኣብ ምድላው ነይረ። ይኹን እምበር ክሳብ ሕጂ ደጋጊመ ክቕይር ጸኒሐ። ናብ ህዝቢ ኣየቕረብኳን። እንታይ እቲ ምኽንያት? እቲ መሰረታዊ ጉዳይ ናተይ ዘይምዕጋብ እዩ። ክሳብ ዝቐረባ እዋን ክገማጠልን ከተዓራርን ጸኒሐ። ሕጂ ግን በቲ ናሆም ክገብሮ ዝኽእል ደረጃ ከም ዝገበርኳ ኣሚነ ኣለኹ። ኣብ ቀረባ እዋን ክዝርግሓ እየ። ኣብ ህዝቢ ብሰፊሑ ዝተሰምዓ ደርፍታትካ ጽብቕትን ዕይንትን ከምኡ ድማ ሰብ እንታይ ዘይበለየን ዝብላ። ብዛዕባአን ገለ ክትብለና። ኣብ መወዳእታ 2011 ድማ ካልእ ናትራነይ ትብል ንጽር ደርፊ ዘርጊሐ። ንሳ እውን ደሓን ተቐባልነት ነይርዋ። ጸኒሐ ኸኣ ጽብቕትን ዕይንትን ትብል ደርፊ ሰሪሐ። እዛ ደርፊ ኣብ ሓቀኛ ህይወተይ ምርኩስ ዝገበረት እያ። ምስ ኣፍቃሪተይ ኣታውን ወጻእን ዝምድና ስለ ዝነበረና በታ ደርፊ ኣቢለ ስምዒተይ ክገልጽ ፈቲነ። ገጣሚኣ ኣቢብ ሓይለ ኣቢ ነይሩ። ንሱ ዝያዳ ነቲ ሓሳብ ኣጋኒኑን ድራማዊ መልክዕን ኣትሒዙ ኣዳልይዋ። ኣነ እውን ንስምዒተይ ንምግላጽ ዝሓገዘት ደርፊ ብምንባራ ፈትየያ። ኮይኑ ግን ኣብ መጀመርታ ደሓን ተሰሚዓ፣ ደሓር ግን ጠፊኣ። ኣነ እውን ኣብ ናይ ተስፋ ምቑራጽ ስምዒት ሓዲሩኒ ነይሩ። እታ ዘዳለኽዋ ኣልበም ዘርጊሐ ደርፊ ክገድፎ ክሳብ ምሕሳብ በጺሐ። ደሓር ከ ደኣ? ብድሕሪኡ ዘዳለኽዋ ኣብ መርዓና ዝደረፍክዋ ሰብ እንታይ ዘይበለ ትብል ንጽል ደርፊ ነይራ። ብቕልጡፍ ተሰማዕነት ረኺባ፣ እታ ደርፊ ኣብ ሓጺር እዋን ልዑል ተዓዘብቲ ረኺባ። ክሳብ ሕጂ ከባቢ 10 ሚልዮን ተዓዘብቲ ረኺባ ኣላ። እዛ ደርፊ ነታ ኣቐዲመ ዝዘርጋሕክዋ ጽብቕትን ዕይንትን ትብል ንጽል ደርፊ ዝያዳ ከም ትስማዕ ገይራታ። በዚ ኸኣ ብዙሕ ሰብ ኣቐዲመ ነታ ሰብ እንታይ ዘይበለ ዝደረፍክዋ እዩ ዝመስሎ። እዛ ደርፊ ግጥሚ ገብረሂወት ጸሃየ ገይርላ፣ ዜማ ድማ ምስ ኤፍሬም ጃንሆይ ብምዃን ኢና ከነዳልዋ ተበጊስና ነይርና። ደሓር ግን ንሱ ስለ ዘይጠዓሞ ባዕለይ ሰሪሐያ። ዕውትቲ ምዃና ድማ ዝያዳ ኣተባቢዕኒ። ካብኡ ንደሓር ዝያዳ ሓይለ ክሰርሕ ከም ዘለኒ ተረዲኤ። በዘን ደርፍታት ልዑል ተቐባልነት ምስ ረኸብካ እንታይ ዓይነት ስምዒት ተሰሚዕካ? ኣብ ሞያዊ ጉዕዞይ ወሳኒ መድረኽ እዩ ነይሩ። ገለ ክፋል ሕልምታተይ ከም ዝበጻሕኩ ተረዲእኒ። ኣብቲ ሞያ ሓደ ስጉምቲ ተጓዒዘ ከም ዘለኹ፣ ልዕሊ ኩሉ ድማ ናሆም ዝያዳ ክሰርሕ ከም ዝኽእል ድማ ተረዲኤ። ክሳብ ብህይወት ዘለኹ ክጽዕረሉ ድማ ወሲነ። ብድሕሪኡ ዝዘርጋሕካያ ደርፊ ተረሲዑ በቃ ዘርእስታ እያ ነይራ። ብዛዕባኣ ገለ በለና። እወ፣ እታ ደርፊ ብዛዕባ ኣብ ቤት ማእሰርቲ ዘሎ እሞ ኣፍቃሪቱ ብድሕሪኡ ከም ትዘውር ናይ ዝሰምዐ ገጸ ባህርያ ተዘንቱ። ነታ ዘይእምንቲ ኣፍቃሪቱ ድማ ፍሩይ ዓይና ጉልሕምሕም እናበለ ክምስ ኢላ ልበይ እንዳንጠልጠለት፣ ሳላ መልክዕ ዘለዋ ቁንጅና ኣነ እምበር ንሳ እንታይ ስኢና እናበለ ይደርፈላ። እዛ ደርፊ ብገብረሂወት ጸሃየ ተገጢማ ብኤፍሬም ጃንሆይ ዝተዘየመት እያ። ወዲኦም ምስ ኣጻፋፍዋ እዮም ኣርእዮምኒ። ኣዝየ ስለ ዝፈተኽዋ ድማ ደሪፈያ። ኣብ ህዝቡ እውን ጽቡቕ ተቐባልነት ረኺባ። ብዙሕ ደርፍታትካ ምስ ሓቀኛ ህይወትካ ከም ዝተኣሳሰር ኮይኑ ይዝረብ እዩ። ሓቅነት ኣለዎ ዶ? እወ፣ ከምኡ ይዕለል እዩ። ግን ብዘይካተን ኣቐዲመ ዝበልኩኻ ጽብቕትን ዕይንትን ከምኡ ድማ ሰብ እንታይ ዘይበለ ዝብላ ደርፍታት፣ ካልእ ኣብ ህይወተይ ተመርኪሰ ዘዳለኽዎ ደርፍታት የለን። ብዛዕባተን ብሓንሳብ ዝዘርጋሕካየን ዘይእድብትን ተኾሊፍክንን ዝብላ ደርፍታት እስከ ኣዕልለና። እታ ዘይእድብቲ ትብል ደርፊ ኣበጋግስኣ ገጣሚ ሃብቶም ተወልደ ሃፋዩ። ንሱ ነታ ግጥሚ ወዲኡ እዩ ርእዩኒ። መበገሲ ናይታ ግጥሚ ናይ ሓንቲ ንሱ ዝፈልጣ ጓል ዛንታ እዩ። ቅድሚኡ ነታ ሰብ እንታይ ዘይበለ ትብል ዜማ ሰሪሐላ ብምንባረይ፣ ነዚኣ እውን ተንካፊ ብዝኾነ መንገዲ ክሰርሓ ኣለኒ ኢለ ተበጊሰ። ካብተን ቅድሚኣ ዝነበራ ደርፍታት ጽቡቕ ተቐባልነት ገይራ። ሓንቲ ተንካፊት ትብላ ማይ ቤት ዶ ክንጠቅስ? ዕሽነተይ ደፊኡ ከም ዘጽደፋ ከይፈለጠ፣ ዘዋርያ እናበለ የውርየላ ዘዘርከበ፣ ከም ብዝሒ ምሕረቱ ይኽደና እምበር ፈጣሪ፣ ህይወት ሄዋን ዘበላሸወ መሊኡ እዩ ብዛ ምድሪ። ተኾሊፍኪ ትብልከ ተኾሊፍኪ ዘመናዊት እያ። ብዛዕባኣ ገለ በለና። ኣቐዲማ ተሰሪሓ ኣካል ናይ ኣልቡመይ ዝነበረት እያ። ገጣሚኣ ነፍሱ ይምሓሮ ስነ ጥበበኛ ዮናስ ወዲ ኪኮ እዩ። ዛንታ ናይቲ ግጥሚ ሓደ ኣፍቃሪቱ ናብ ስግረ ዶብ ዝኸደት እሞ ህይወታ ኣብ ምድረ በዳታት ዝሰኣነት ኣፍቃሪቱ ዝተሰምዖ ሓዘንን ጣዕሳን ዝውክል እዩ። ነዛ ደርፊ ዜማ ዝሰርሓላ ክፍሉ ዳኛው እዩ ነይሩ። ምስ ዘይእድብቲ ከኣ ቪድዮ ክሊፕ ብሓንሳብ ተዳሊለን፣ ብሓንሳብ ተዘርጊሐን እውን። ዝገርመካ ቪድዮ ክሊፕ ናይዛ ደርፊ ክንስእል ናብቲ ልክዕ ዝመሳሰል በረኻታትን ምድረ በዳታትን ክንከይድ ነይርና። ብጣዕሚ ኣሸጋርን ብጸገማት ዝተመልአን ነይሩ። ማኪና ኣርባዕተ ግዜ ኣብ ሑጻ ተሸኺላ ብዙሕ ተሸጊርና። ካልእ ክዛረበሉ ዘይደሊ ከቢድ ፈተነ እውን ገጢምና። ብድሕሪ ዘን ደርፍታት ኣብ ሳንሻይን ሆቴል ዘዳለኻዮ ምርኢት ነይሩ። ተቐሪጹ እውን ተዘርጊሑ ኣሎ። እወ፣ ነዘን ኣቐዲምና ዝገለጽናየን ደርፍታት ዝመወለኒ ዩኤል ተኽለ ወናኒ ኤላ ሪከርድስ እዩ ነይሩ። ምስኡ ተዘራሪብና ሓደ ኮንሰርት ክነዳሉ ተበጊስና። ብድሕሪኡ ምስ ሙዚቀኛታት ብምዃን ካብ ኣስመራ ወጺና ን10 መዓልታት ተዓጺና ኣርባዕተ ደርፍታት ኣዳሊና። ኣብቲ ምርኢት ዘይእድብቲ ትብል ናተይ ደርፍን ሰብ ንኸብዱ ጥራይ ኣይኮነን ዝነብር ትብል ናይ ነፍስሄር ስነ ጥበበኛ መምህር ኣልኣሚን ዓብደለጢፍ፣ ከምኡ ኸኣ ሓንቲያ ስግዳነይ ትብል ደርፍን ምስ ተመስገን ግደ ዘዳለናያ ኣለና ዶ ትብል ቅዲ ሂፕ ሆፕ ዝሓዘትን ኣቕሪብና። ጽቡቕ ዝኾነ ምርኢት ድማ ነይሩ። እታ ሓንቲያ ስግዳነይ ትብል ደርፊ ካብቲ ናይ ፍቕሪ ኣርእስትታት ፍልይ ዝበለት፣ ንመንእሰያት ሞራል እትህብን ኣብ ትሕቲ ፈጣርን ተሰሪሖም ክዕወቱ ከም ዝኽእሉን ሞራል ትህብ እያ። እታ ሓሳብ ንገብረሂወት ጸሃየ ምስ ኣካፈልክዎ ጽቡቕ ገይሩ ገጢምዋ። ቤንሁር ፍስሃየ ድማ ዜማዋን እቲ ሙዚቃውን ኣወሃሂድዎ። እታ ሓሳብ ንገብረሂወት ጸሃየ ምስ ኣካፈልክዎ ጽቡቕ ገይሩ ገጢምዋ። ቤንሁር ፍስሃየ ድማ ዜማዋን እቲ ሙዚቃውን ኣወሃሂድዎ። ሓንቲያ ስግዳነይ ካብ ትብል ደርፍኻ ገለ ክንጠቅስ። በይነይ መዓስ ኮይነ ኣይኮንኩን ንበይነይ፣ ፈጢሩ ዘይምንን ፈጣሪ ኣሎ ምሳይ። ቤተይ ንኸዕኑ ኣይሂ ተወረደ፣ ደኒነ ኣይፈልጥን ዋላ እውን ሰንቢደ። ጸገምን ፈተነን ተበዝሐ ተጽዕኖ፣ ክስዕሮየ ኩሉ ከም ትኪ ከብንኖ። ኣብቲ ምርኢት ቃለ መሕትት እውን ኣካይድካ ነይርካ። ልሙድ ዘይኮነ እውን ብዛዕባ ሓዳርካን ውልቃዊ ህይወትካን ተዛሪብካ ነይርካ። ኣገዳስነቱ እንታይ እዩ? ደልየዮ ወይ መሪጸ ዝገበርክዎ ነገር ኣይነበረን። ብዙሕ ግዜ ብዛዕባይን ብዛዕባ ውልቃዊ ህይወተይን ካብ ምንታይ ከም ዝብገስ ዘይፈልጦ ዘረባታት ነይሩ። ኩሉ ስነ ጥበባዊ ስራሓተይ እውን ምስኡ እናተተሓሓዘ ይሽገር ነይረ። ነቲ ዝበሃል ነገራት ምናልባት ምንጻር የድልዮ ይኸውን ኢልና ስለ ዝሓሰብና ኢና። ውጽኢት ናይቲ ኮንሰርት ከመይ ነይሩ? ኣነ ብወገነይ ኣዝየ እየ ዓጊበሉ። ኣብ ውሽጢ 10 መዓልታት ከምኡ ክነዳሉ ምኽኣልና ጽቡቕ እዩ። ኣነ ልዕሊ ኩሉ ነገር ብቐጥታ ምድራፍ ይፈቱ እየ። ፍቕሪ ናይ መድረኽ ኣለኒ። በዚ ኸኣ ዝዓበየ ኮንሰርት ንምድላው ዘኽእል ተመክሮ ኮይኑኒ እዩ። ናይ መምህር ኣልኣሚን ዝደገምካሉ ፍሉይ ምኽንያት ይህልወካ ዶ? ብርግጽ፣ ኣነ ንሰማዒ መሃሪ ዝኾነ ትሕዝቶ ዘለዎ ደርፍታት ከቕርብ ደስ ካብ ዝብለኒ እዩ። እዛ ደርፊ ኸኣ ከምኡ ዝበለ ሓይሊ ዘለዋ እያ። ክደግማ ዘበገሰኒ ምኽንያት ድማ ንሱ እዩ። ብዛዕባ እዛ ኣብዚ ቀረባ እዋን ዝዘርጋሕካያ ጉያ ጉያ ዘርእስታ ደርፍኻ ክነዕልል። እዛ ደርፊ ናይ ብርሃነ ዘሚካኤል ወዲ ናዙ ስራሕ እያ። ምስኡ ምስ ተላለና ብዙሕ ጥዑማት ፍርያት ኣስሚዕኒ። መሪጸ ዝሰራሕክወን ኣለዋ። እዛ ጉያ ጉያ ትብል ደርፊ ብፍላይ ንኹሉ ነገራት ፈትየያ። ምሳይ ትኸይድ ኮይና ረኺበያ። ምስ ጊደዎን ምስ ሰራሕናያ ደሓር ብኸመይ መንገዲ ምዃኑ ኣይፈልጥን፣ ንሳን ስገመይ ትብል ካልእ ንጽል ደርፍን ብሳምፕል ተዘርጊሐን። ከምኡ ምስ ኮነ ተቐላጢፈ እታ ማስተር ክውድኣ ነይርኒ። ነታ ኣውድዮ ንዘርግሓዮ ተባሂልና ድማ ዘርጊሕናያ። ዝገርመካ ብተኣምራታዊ ዝኾነ ገስጋስ ኣብ ውሽጢ ሓደ ሰሙን ከባቢ 1 ሚልዮን ተኸታተልቲ ረኺባ። ንዓና እውን ፍጹም ገሪምና። ዘይተሓስበ ኣብ ብዙሕ ሃገራት ኣብ ናይ ቢልቦርድ ደረጃታት ክትኣቱ ክኢላ። ቅድሚኡ ሰብ እንታይ ዘይበለ ኣብ ውሽጢ 20 መዓልታት ፍርቂ ሚልዮን ተኸታተልቲ ረኺባ ነይራ። ጉያ ጉያ ግን ብዘይ ዝኾነ ቪድዮ ክሊፕ ነዚ ሰይራቶ። ክሳብ ሕጂ ልዕሊ 6 ሚልዮን ሰማዕቲ ረኺባ ኣላ። ናይ መጻኢ መደባትካ እንታይ እዩ? ኣብዚ ቀረባ እዋን ነታ ሓንቲ እዩ ስግዳነይ ትብል ደርፈይ ምስ ካልእ ሓዳስ ኮሜድያዊ ትሕዝቶ ዘለዋ ባህላዊት ደርፊ ምዝርጋሕ እዩ። ኣብ ወርሒ ጉንቦት ናይ 2018 ድማ ነታ ነዊሕ ዝሓዝክዋ ኣልበመይ ናይ ህዝቢ ክዝርግሓ እዩ። ናይ መጻኢ መደባትካ እንታይ እዩ? ኣብዚ ቀረባ እዋን ነታ ሓንቲ እዩ ስግዳነይ ትብል ደርፈይ ምስ ካልእ ሓዳስ ኮሜድያዊ ትሕዝቶ ዘለዋ ባህላዊት ደርፊ ምዝርጋሕ እዩ። ኣብ ወርሒ ጉንበት ናይ 2018 ድማ ነታ ነዊሕ ዝሓዝክዋ ኣልቡመይ ናብ ህዝቢ ምዝርጋሕ እዩ። ኣልበምካ ከመይ ዝበለ ትሕዝቶታት ዘለዋ እያ? ዝተፈላለየ ቅድታት ዝሓዘት እያ። ምስ ዝተፈላለዩ ሞያውያን ኮይነ እየ ሰሪሐያ። ከምኡ ብምዃኑ ብዙሕ ፍልልያትን ትሕዝቶታትን ኣለዋ። ገለ ናተይ ሓሳባትን ዜማታት እውን ኣለዋ። ሸሞንተ ደርፍታት ዝሓዘት እያ። ብዙሕ ትሕዝቶታታ መሃርን ተስፋ ዝህብ መልእኽትታትን ዘለዋ እያ። ናሆም ከም ደራፋይ እንታይ ዓይነት ደርፍታት እዩ ክደርፍ ዝደሊ? ክልተ ነገራት ክደርፍ እደሊ። እቲ ቀዳማይ ኣብ ክውን ነገር ተበጊሱ ዛንታ ዝነግር ክኸውን እንከሎ፣ እቲ ካልኣይ ከኣ መሃሪ ዝኾነ ትሕዝቶ ዝሓዘለ። ብቐጥታ ወይ ላይቭ ናይ ምድራፍ ዓቕምኻ ከመይ እዩ? ኣነ ከም ኣተሓሳስባ ነቲ ኣብ ስቱድዮ ዝቐርጾ ደርፍታት ኣብ መድረኽ ክደግሞ ኣለኒ እየ ዝብል። ኣምላኽ ይመስገን ድማ ኣብ ከምዚ ኣይጽገምን እየ። ዓቕምኻ ንኸተዕቢ እንታይ ትገብር? ናይ ዕድል ነገር ኮይኑ ንሕና ንሙዚቃ ብትምህርቲ ኣይኮናን ዓቢናሉ። ግን እቲ ናይ ጉጅለ ባህሊ ስራሕን ቀጻሊ ልምምዳትን ኣብ ገለ ደረጃ ኣብጺሑና እዩ። ነዚ ድማ እየ ክሳብ ሕጂ ዝቕጽሎ ዘለኹ። ቀጻሊ ነብሰይ ንምዕባይ ኣብ ስራሕን ልምምድን እየ ዝጽመድ። ምስ ብዙሓት ደረፍትን ሙዚቀኛታትን ምርኻብ ድማ ልዕሊ ኩሉ ንዓይ ቤት ትምህርተይ እዩ። ድምር ናይዚ ኩሉ ጻዕርታተይ ድማ ካብ ህዝቢ ሞሳ ኣይሰኣንኩን። ኣብዚ ሕጂ እዋን ዝበዝሐ ኣብ ጓይላ ኢኹም ጸቒጥኩም ትሰርሑ ዘለኹም። እንታይ እቲ ምኽንያት? እወ፣ ኣብ ጓይላ ንጸቅጥ ኣለና። ምኽንያቱ ጓይላ ከም ቅዲ ፍሉይ ወኒ ዘለዎ እዩ። ወላ ወጻእተኛታት ጓይላ ክድረፍ እንከሎ ገለ ወኒ ይስምዖም እዩ። ኣብዚ ሕጂ እዋን ከኣ ጓይላ ብብዙሕ መንገዲ ስለ ዝማዕበለ ዝያዳ ተሰማዒ እዩ። ኣነ ንኣብነት ክሳብ ሽዱሽተ ጓይላ ናብ ህዝቢ ኣቕሪበ ኣለኹ። ኣርባዕተ ከኣ ሞደርን። እቲ ዝያዳ ተሰማዒ ግን እቲ ጓይላ እዩ። ሓራይ እምበኣር ናሆም፣ ገለ ካብ ፍሉይ ኣጋጣሚታት ዘጋጠመካ? ኣብ ካምፖ ቦሎ መርዓ እናሰራሕኩ ዘጋጠመኒ እዩ። መርዓውቲ ኣብ ምእታዎም ብምንባሩ ተብተብ እናበልና ኢና ንዳሎ ነይርና። ሕጂ ሓደ ቆልዓ ብፍሉይ ይጥምተኒ ነይሩ። ብዙሕ ግዜ ይመላለስ፣ ኣጠማምትኡ ኣይተቐየረን። ዘሰንብደካ ኣጠማምታ እዩ ነይርዎ። ደሓር እናጠመተኒ ጫጭ ኢሉ ይበኪ። ደሓር ዕረፍቲ ስለ ዝኸልኣኒ ንኣዲኡ እንታይ ኮይኑ ኢለ ይሓታ። ናሆም ናትና እንድዩ፣ እንታይ ኮይኑ ካብ ቴሌቪዥንና ወጺኡ ኢሉ እዩ ዝበኪ ዘሎ ትብለኒ። ኩነታቱ ኣዝዩ ተንኪፍኒ። ደሓር በቃ ንስኻ ኣብዚ ስለ ዘለኻ እየ መጽየ እምበር ተመሊሰ ክኣቱ እየ ኢለዮ። ምሉእ ምርኢት ግን ክበኪ ውዒሉ። ኣነ ኸኣ ኣይደረፍ ወዲኤዮ። ደሓር ግን ኣብ ገዛ ምስ ከደ ናተይ ደርፊ ወሊዓትሉ። ብኸምኡ ተኣቢዱ ደዊላ ምስ ነገረትኒ ኸኣ ቀሲነ። ናሆም ከም ሰብ ከመይ ዝበለ እዩ? እንድዒ፣ ሰብ እዩ ክርድኣካ ዝኽእል። ናሆም ከም ሰብ ከመይ እዩ? እንድዒ፣ ሰብ እዩ ክርድኣካ ዝኽእል። ካብቲ ዘዕልሉኒ ግን ትሑትን ፈታዊ ሰብን ኮይኑ ይረኣየኒ። ደራፋይ እንተዘይትኸውን እንታይ ምኾንካ? እንድዒ፣ ንናሆም ኣብ ዝኾነ ካልእ ሞያ ኣእትየ ክቐርጾ ኣይክእልን እየ። ብልጫታት ናሆም። ጻዕራም እዩ። ድኹም ጎኑኸ? ሓፋር ምንባሩን ሕጂ እኳ ይመስገን ኣምላኽ ናበይ ከም ዝጠፍኣለይ፣ ካልእ ድማ ዝደለዮ ነገር ኣይዛረብን እዩ። ወላ ተበዲሉ፣ ወላ ገለ ነገር ኣጋጢሙ ተዘራሪቡ ናይ ምፍታሕ ልምዲ የብሉን። ኩሉ ነገር ኣብ ውሽጡ እዩ ዝገብሮ። እዚ ዝደኸመ ክፋል እዩ። ነዚ ከዕርዮ ከም ዘለዎ ድማ ይኣምን። ትፈትዎ ቅዲ ሙዚቃ? ብሉዝ እየ ዝፈቱ። ብፍላይ ናይ በዓል ቢቢ ኬንን ካልኦት ጸለምትን። ትፈትዎ ዓይነት ፊልም? ብዙሕ ተኸታታሊ ፊልም ኣይኮንኩን፣ ግን ካብኡ ናብኡ ኣክሽን ፊልም ይፈቱ። ትፈትዎም ደረፍቲ? ብኣካል ኣብ ስቴጅ ክደርፉ ካብ ዘርከብኩሎም ቴድሮስ ኡሩሩ፣ ዳዊት ሽላን ዮሃንስ ወዲ ትካቦ፣ ካብ ደቂ ኣንስትዮ ድማ ብርኽቲ ደሞዝ። ብሓፈሻ ኣብሊጸ ዘዝንቖም ግን ብኣካል ኣብ ስቴጅ ክደርፉ ካብ ዘርከብኩሎም ቴድሮስ ኡሩሩ፣ ዳዊት ሽላን ዮሃንስ ወዲ ትካቦ፣ ካብ ደቂ ኣንስትዮ ድማ ብርኽቲ ደሞዝ። ብሓፈሻ ኣብሊጸ ዘድንቖም ግን የማነ ባርያን ኣብርሃም ኣፈወርቅን እዮም። ካብ መዛኑኻ ደረፍትኻ ብዙሓት እዮም። ክልተ ጥራይ ጠቕሰለይ። እዋእ፣ ሳባ ዓንደ ማርያም፣ ሰምሃር ዮሃንስ፣ ክልተ ኢልካ ደሪትካለይ እምበር ከምቲ ዝበልኩኻ ብዙሓት እዮም። ዕድመን ጥዕናን ይሃቦም ካብዚ ንላዕሊ ክበጽሑ። ካብ ናይ ደገ ደረፍትኻ ብኣደራርፍኣ ይኹን ናይ መድረኽ ኣተሓሕዛኣ ኮታስ ብኹልንትንኣ ዘድንቓ ቢዮንሰ እያ። መንእሰያት ደረፍቲ ኣብ ሓድሕድኩም ዘለኩም ምድግጋፍ ወይ ምውድዳር ከመይ እዩ? እወ፣ ብዘይ ቀልዓለም ክዛረብ እንተ ደኣ ኮይነ ምትሕግጋዝ ኣለና ይብልን እየ። ኣብ መጻኢ ክነመሓይሾ ዘለና እዩ። ኣብ ምውድዳር ግን ኣይኣምንን እየ። ኣነ ንናሆም ምስ ዝኾነ ደራፋይ ከወዳድሮ ኣይደልን እየ። ብናቱ መንገዲ ክዓብን ክዕወትን እየ ዝደልዮ። ዝተሓጎስካሉ ኣጋጣሚ? ገጽ ሜሉ ጓለይ ዝረኣኹሉ። ኣብ መወዳእታ ከተመሓላልፎ ትደሊ መልእኽቲ? ነቶም ኣብዚ ናተይ ዕድመ ዘለዉ ከመሓላልፎ ዝደሊ፣ ኣነ ዝኾነ ዓውዲ ነኺስካን ጽዒርካን እንተሰሪሕካ ኣብ ዓወት ከም ዝብጻሕ ኣሚኖም ክሰርሑ ከም ዘለዎም፣ ነቶም ብሕጂ ዝመጹ ድምጻውያን ድማ ነቲ ንሕና ዘይረኸብናዮ ዕድል ናይ ትምህርቲ ክረኽቡን ክጥቀሙሉን እላቦ። ንሙዚቃ ብትምህርቲ እንተፈሊጥካዮ ዝያዳ ኣብ ዝለዓለ ደረጃ ከም ዝብጻሕ እየ ዝኣምን። ሓራይ ናሆም ዮሃንስ፣ የቐንየለይ። ክቡራት ተኸታተልትና፣ ንሎሚ ምስ ህቡብን ፍትውን ዝኾነ መንእሰይ ድምጻዊ ናሆም ዮሃንስ መስተ ዝተኻየደ ዕላል ኣብዚ ፈጺምና ኣለና። ኣብ ዝመጽእ ብኻልእ ትሕዝቶን ምስ ካልእ ስነ ጥበበኛን ክሳብ እንምለሰኩም ሰሰናዩ ንዓኹም። መኣ።